ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ምርጫ ኢትዮጵያ ዝግበረሉ ዕለት ምፍላጡ፣ ኣብ ቤንሻንጉል ጉሙዝ ከምኡ ድማ ኣብ ካልእ ኮንሶ ዝበሃል ከባቢ ዘጋጠመ ቅትለት ብዝምልከት ዝወፀ ሓበሬታ፣ ሱዳንን ኢትዮጵያን ድሕሪ እቲ ፍረ ዘይተረኽቦ ዘተ ውግእ ይቕጽል ምህላው፣ ኣብ ሱዳን ዝርከቡ ትግራዎት ተመዛበልቲ ዝሃብዎ ሓድሽ ምስክርነት፣ ኢሳያስን ኣቢን ነዚ ኩናት መዲቦሞ እዮም ዝበለ ተንታኒ ቀርኒ ኣፍሪቃ፣ ፈረንሳ እቲ ሓድሽ ዓይነት ናይ ኮሮና ቫይረስ ዓዳ ምእታዊ ምርግጋጻን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሃገራዊ ቦርድ ምርጫ ኢትዮጵያ ኣብቲ ሃገር ዝካየድ ሓፈሻዊ ምርጫ ብጀካ ኣብ ክልል ትግራይ ኣብ ካልእ ክፋላት እቲ ሃገር ዝካየደሉ ዕለት ዕላዊ ገይሩ እዩ ዝርከብ። ብመሰረት እቲ ናይ ምርጫ ቦርድ ኣውፂእዎ ዘሎ ሓድሽ ሓበሬታ ኸኣ ዝመጽእ ዓመት ወርሒ 6 ካብ ዕለት 5 ጀሚሩ ምርጫ ክካየድ ከም ዝኾነ ተገሊጹ እዩ ዘሎ። ንክልል ትግራይ ብዝምልከት ድማ እቲ ናይ ምርጫ ቦርድ ኣብቲ ክልል መዓስ እዩ ምርጫ ክግበር ዝኾነ ዕለት ዕላዊ ገይሩ ዘየለ እኳ እንተኾነ፣ ኣብቲ ክልል ተኣዊጁ ዘሎ ህጹጽ እዋን ንምርጫ ብዝጥዕም መልክዑ ምስ ተመዓራረየ ኣብቲ ክልል መዓስ ክግበር ምዃኑ ሽዑ ከፍልጥ ከም ዝኾነ እዩ ገሊጹ። ከም ዝዝከር ኣብ ዝሓለፈ ዓመት ወርሒ ነሓሰ ክካየድ ተመዲቡ ዝነበረ ሻድሻይ ሃገራውን ክልላውን ምርጫ ብምኽንያት ለበዳ ኮሮና ክካየድ ከም ዘይክእል ቦርድ ምርጫ ድሕሪ ምፍላጡ፣ ቤት ምኽሪ ተወከልቲ ኢትዮጵያ ኣብ ዝገበሮ ኣኼባ ብመሰረት ውድብ ጥዕና ዓለምን ኢንስቲትዩት ጥዕና ሕብረተሰብ ኢትዮጵያን ዘቐመጥዎ ምኽሪ፣ ነቲ ቫይረስ ንምክልኻል ዘኽእል ስጉምታት ብምውሳድ እቲ ምርጫ ኣብ 2021 ክካየድ እዩ ውሳነ የሕሊፉ ነይሩ። እዚ ይኹን እምበር ኣብ ዝሓለፈ ወርሒ 9 ኣብ ክልል ትግራይ ህወሓት ነቲ ምርጫ ናይ ምስግጋር ውሳነ ነጺጉ ኣብ ክልሉ ምርጫ ክግበር ድሕሪ ምፍቃዱ ብገፊሕ ተዓዊቱ ከም ዝነበረ ይዝከር። ኣብ ክልል ቤንሻንጉል ጉሙዝ ዞን መተከል ወረዳ ቡሌን ቀበሌ ቡኩጂ ወጋሕታ ብዕጡቓት ብዝተፈጸመ መጥቃዕቲ ዝተቐትሉ ሰባት ብዝሖም 207 ምዃኑን ስነ ስርዓት ቀብሮም እውን ትማሊ ሓሙስ ከም ዝተኻየደ ሓላፊ ቤት ጽሕፈት ርክብ ህዝብን ባህልን ቱሪዝምን ስፖርትን እቲ ወረዳ ገሊጹ። ብመሰረት ሓበሬታ እቲ ካሳሁን ኣዲሱ ዝበሃል በዓል ስልጣን፣ በቲ ዝተፈጸመ ጃምላዊ መጥቃዕቲ ዝተቐትሉ ዜጋታት ተኸተልቲ ናይ ሰለስተ እምነት እኳ እንተነበሩ፣ ምፍልላዮም ኣጸጋሚ ብምዃኑ ብጅምላ ክቕበሩ ከም ዝተወሰነ ኣረዲኡ። ኮሚሽን ሰብኣዊ መሰላት ኢትዮጵያ ከምኡ ድማ ተሓላቒ ሰብኣዊ መሰላት ዝኾነ ኤምነስቲ ኢንተርናሽናል ኣብ ክልል ቤንሻንጉል ጉሙዝ ዞን መተከል ናብ ረቡዕ ኣብ ዘውግሐ ለይቲ ኣብ ልዕሊ ሰላማውያን ሰባት ብዝተፈጸመ መጥቃዕቲ ልዕሊ 100 ሰባት ከም ዝተቐትሉ ሓቢሮም ነይሮም። ኤምነስቲ ኢንተርናሽናል ድማ ብወገኑ ኣብ ዘውፅኦ መግለጺ፣ እቲ መጥቃዕቲ ኣብቲ ክልል ንዝነበሩ ኣምሓራ፣ ኦሮሞን ሸንሻን ዕላማ ዝገበረ ከም ዝነበረ ብምጥቃስ፣ መንግስቲ ብሄር ተኮር ዝኾነ ቅትለት ደው ንምባል ብቕልጡፍ ክንቀሳቐስ ከም ዝግባእ ዘርኢ እዩ ኢሉ። ነዚ ኣመልኪቱ ኸኣ ካሳሁን ኣዲሱ ከም ዝገለጾ፣ ነቲ ኣብቲ ከባቢ ዝተፈጸመ መጥቃዕቲ ንምጽራይ ዝተዋፈረ ናይ ምክልኻልን ናይ ክልልን ናይ መራኸቢ ብዙሓን ጉጅለ ምስ ሓለፍቲ ወረዳን ዞንን ብምዃን ብዝገበሮ ምጽራይ፣ እቶም ዝተቐትሉ 207 ሰባት ተወለድቲ ኣምሓራ፣ ኦሮሞ፣ ሸንሻን ኣገውን ምዃኖም ከረጋግጽ እንከሎ፣ እቶም ሰባት ከኣ ብበሊሕ ነገራት ብጥይትን ብማንቲግን ከም ዝተቐትሉ፣ ኣብ ሓደ ክፍሊ ተዓጽዮም እውን ብሓዊ ዝተቓጸሉ ከም ዘለዉ ሓቢሩ። ብጀካ እዚኦም ከኣ ዛጊት ሃለዋቶም ዘይተፈልጠ ከም ዘለውን ኣስከሬናቶም ኣብ ጫካታት ይድለ ከም ዘሎን ገሊጹ። እዚ ከምዚ ኢሉ እንከሎ ድማ ኮሚሽን ሰብኣዊ መሰላት ኢትዮጵያ ገይረዮ ብዝበሎ መጽናዕቲ ኣብ ዞባ ኮንሶ ዝሓለፈ ወርሒ ጥራይ 66 ሰባት ህይወቶም ከም ዝሰኣኑን ኣብቲ ዞባ ዘሎ ሽግራት ከኣ ጌና ዘይተፈትሐ ዘሎ ብምዃኑ መንግስቲ ኣቓልቦ ክገብረሉ እዩ ጸዊዑ ዝርከብ። ኣብ መንጎ ሃገረ ሱዳንን ኢትዮጵያን ነቲ ኣብ ዶባት ክልቲአን ሃገራት ኣብ መንጎ ሓይልታተን ዝግበር ዘሎ ጎንፂ ንምቁራጽ ከምኡ ድማ ፍታሕ ንምምጻእ ካብ ዝብል ሓሳብ ኣብ ካርቱም ዘተ ዝተገብረ እኳ እንተኾነ፣ እቲ ርክብ ግና ብዘይ ፍረ ከም ዝተዛዘመ እዩ ዝዝከር። ሕጂ ኸኣ ማዕከናት ዜና ሱዳን እቲ ኣብ መንጎ ሓይልታት ሱዳንን ኢትዮጵያን ዝግበር ዘሎ ኲናት ጌና ቀጻሊ ከም ዘሎ ዝገልጽ ጸብጻባት ይዘርግሓ ኣለዋ። ነዚ ዝካየድ ዘሎ ኲናት ኣመልኪታ ሓንቲ ሱዳን ትሪቢዩን እትበሃል ማዕከን ዜና ከም ዝሓበረቶ፣ ኣብቲ ሰራዊት ሱዳን ኣብ ዝሓለፈ መዓልታት ዝተቖጻጸሮ ጀበል ኣልጢር ዝበሃል ከባቢ ካብ ሰራዊት ኢትዮጵያን ምልሻታቱን ናይ ከቢድ ብረት መጥቃዕቲ ከም ዘጋጠመ፣ ነቲ መጥቃዕቲ ኸኣ ሰራዊት ሱዳን ከም ዝመኮተ እያ ገሊጻ። ብጀካ እዚ ድማ ኣብ ካልእ ወትኾሌ ዝበሃል ከባቢ ኣብ መንጎ ሰራዊት ሱዳንን ኣብ ምንቅስቓስ ዝነበሩ ኣባላት ሰራዊት ኢትዮጵያን ግጭት ከም ዝተፈጥረ እያ ሓቢራ። እዚ ከምዚ ኢሉ እንከሎ ድማ ሓንቲ ካልእ ኣራኩባ እትበሃል ሱዳናዊት ማዕከን ዜና፣ ሰራዊት ሱዳን ነቲ መሬተይ እዩ ዝብሎ ናብ ከተማ ዓብደራፍዕ ዘዳውብ ኣብ ኣልፋሸቃ ዝርከብ መሬት ኣብ ትሕቲ ቁጽጽሩ የእትይዎ ከም ዘሎን፣ እታ ብብዝሒ ተወለድቲ ኣምሓራ ዝርከብዋ ዓብደራፍዕ እትበሃል ከተማ ከኣ ጥርሓ ተሪፋ ከም ዘላን ገሊጻ። ነዚ ኣብ መንጎ እዘን ክልተ ሃገራት ዘሎ ኲናት ንምዝሓል ኣብ ዝተገብረ ዘተ፣ ሚኒስተር ወጻኢ ጉዳያት ኢትዮጵያ ዝኾነ ደመቀ መኮነን ዶብ ክሕንጸጽ እንድሕር ኮይኑ፣ ሰራዊት ሱዳን ካብቲ ድሕሪ እቲ ዝተኻየደ ግጭት ዝኣተዎ ኢትዮጵያውያን ሓረስቶት ዝጥቀምሉ ዝነበሩ መሬት ክለቅቕ እኳ እንተሓተተ፣ ብወገን ሱዳን ግና ምንጻግ ኣጋጢምዎ። ኣብዚ እዋን ጌና ይቕጽል ኣሎ ዝበሃል ኣብ ኢትዮጵያ ኣብ ክልል ትግራይ ዘሎ ኲናት ካብ ዝጅምር ኣትሒዙ ካብቲ ክልል ተመዛቢሎም ሱዳን ዝኣተዉ ስደተኛታት ቁጽሮም ክሳብ 53,000 በጺሑ ዘሎ ኮይኑ፣ ኣብ ዝተፈላለየ እዋን ከኣ ማዕከናት ዜና ዓለም ናብኡ እንዳኸዳ ምስክርነት እቶም ካብቲ ውግእ ዝተሰደዱ ሰሚዐን ክዝርግሓየን ክረኣያ ጸኒሐን። ሕጂ እውን ሓንቲ ቫይስ እትበሃል ማዕከን ዜና ኣብቲ ኣብ ዞባ ኣልገዳርፍ ዝርከብ መዓስከራት ስደተኛታት ኣብ ዝዘረትሉ ግዜ፣ ምስ ገለ ካብቶም መጀመርታ ምስቲ ቀዳማይ መጥቃዕቲ ናብ ሱዳን ዝኣተዉ ስደተኛታት ተራኺባ ክትዘራረብ እንከላ፣ ሓደ ካሕሳይ ዝበሃል ድማ ምስክርነቱ ሰሚዓያ ዘርጊሓቶ እትርከብ። ንሱ ካብ ከተማ ማይ ካድራ ውጽእ ኢልካ ኣብ ዘሎ ሕርሻታት ሰራሕተኛ ኮይኑ ኣብ ምስራሕ ከም ዝነበረ፣ ሃንደበት ከኣ ኣብ ስራሕ እንከሎ መጥቃዕቲ ምስ ተፈጸመ ኩሉ ገዲፉ እግሩ ናብ ዝመርሖ ከም ዝኸደ እዩ ተዛሪቡ። ንሱ ወሲኹ፣ እቲ ኲናት ምስ ተኣወጀ፣ ፋኖ ዝበሃሉ ምልሻታት ምስ መጹ ክንሕባእ ኢና ተገዲድና። እቶም ምልሻታት ግና ገዛ ገዛ እንዳኣተዉ ታሴራ ብምሕታት ትግራዎት እዮም ዘናድዩ ነይሮም። ኣብቲ ቦታ ከኣ ብዙሓት ካብ ጎረባብትና ተቐቲሎም ተሓሪዶም እዮም ድሕሪ ምባል፣ ንኣርባዕተ መዓልቲ ኣብ ሕርሻታት ከም ዝተሓብኡ፣ ኣብ ሓምሻይ መዓልቲ ከኣ ሱዳን ከም ዝኣተዉ እዩ ተዛሪቡ። ኣብ መንገዲ ድማ ኣስታት 70 ዝኾኑ ምልሻታት መጥቃዕቲ ምስ ኣውረደሎም፣ ካብቶም መካይድቱ ክልተ ክቕተሉ እንከለዉ፣ እሱን ካልኦት ሓሙሽተን ከኣ ሱዳን ከም ዝኣተዉ፣ ኣብ መንገዲ ከኣ ሬሳታት ይርእዩ ከም ዝነበሩ እዩ ተዛሪቡ። ብጀካ እዚ ድማ እታ ማዕከን ዜና ምስ ገለ ካልኦት ቃለ መሕተት ገይራ ምስክርነቶም ዝሰምዐት ኮይና፣ ኩሎም ከኣ እቲ ዝነበረ መቕተልቲ፣ ከምኡ ድማ ህይወቶም ንምውጻእ ዝሓለፍዎ ሽግር ክነግሩ እዮም ተራእዮም። እታ ማዕከን ብተወሳኺ ነዚ ኣብ ትግራይ ዘሎ ኩነታት ኣመልኪታ ምስ ሓደ ራሺድ ዓብዲ ዝበሃል ናይ ቀርኒ ኣፍሪቃ ተንታኒ ርክብ ዝገበረት ኮይና፣ እቲ ተንታኒ ከኣ ኣብይ ኣሕመድ ህወሓት ጌና ናይ ቆጠባ መንገድታት ከምኡ ድማ ስልጣን ክሳብ ዝሃለዎም ንሱ ከም ዘይቀስን እዩ ስምዒት ሓዲርዎ። እዚ ፍርሑ ከኣ በቲ ንሱ እውን ተመሳሳሊ ፍርሒ ዘለዎ ኢሳያስ ተረጋጊጹሉ። ክልቲኦም ከኣ ብዛዕባ ህወሓት ዘለዎም ፍርሕን ጥርጣረታትን ምስ ኣረጋገጹ፣ ዝሓለፈ ክልተ ዓመታት ነዚ ውግእ ከካይዱ ክጽዕሩን ከምኡ ድማ መደባት ከም ዘውጽኡ ዘጠራጥር ኣይኮነን። እዚ ኩሉ ናብ ኤርትራን ኢትዮጵያን ዝግበር ዝነበረ ምብጻሕ ከኣ ምስዚ ሕጂ ዘሎ ኲናት ብርግጽ ምትሕሓዝ ነይርዎ። ኩሉ እቲ ዝነበረ ምልክታት ከኣ እዞም ክልተ መራሕቲ ሓደ ውጥን ከም ዝነበሮም እዩ ዘመልክት ብምባል፣ ነዚ ውግእ ኢሳያስን ኣብይን እዮም መዲቦሞ ክብል እዩ እዚ ራሽድ ኣብዲ ዝበሃል ተንታኒ ነዛ ቫይስ ወርልድ ኒውስ እትበሃል ማዕከን ዜና ዝሓበረ። ፈረንሳ ብሓድሽ ዓይነት ኮሮና ቫይረስ ዝተለኽፈ ናይ መጀመርያ ሰብ ከም ዝረኸበት ኣፍሊጣ። እቲ ውልቀ ሰብ ኣብ ዝሓለፈ ሰሙን ካብ ብሪጣንያ ዝመጸ ፈረንሳዊ ምዃኑ ሚኒስትሪ ጥዕና እታ ሃገር ከረጋግጽ እንከሎ፣ ዝኾነ ምልክታት እቲ ሕማም ከም ዘይነበሮ ብምግላጽ ከኣ ኣብዚ እዋን ኣብ ገዝኡ ተወሺቡ ምህላዉ ኣፍሊጡ። እዚ ሓድሽ ዓይነት ቫይረስ ኣብ ዓባይ ብሪጣንያ ምስ ተረኽበ፣ ብዙሓት ሃገራት ዶባተን ክዓጽዋ እንከለዋ፣ በሽሓት ዝቑጸሩ መራሕቲ ናይ ዓበይቲ ናይ ጽዕነት መካይን ድማ ንበዓል ልደት ኣብቲ ንፈረንሳን ብሪጣንያን ዘራኽብ መትረብ እንግሊዝ ኣብ መኪንኦም ኮይኖም ከሕልፍዎ ተገዲዶም እዮም ዘለዉ። ከም ዝፍለጥ፣ እዚ ሓድሽ ዓይነት ቫይረስ፣ ጃፓን ኣብ ሓሙሽተ ካብ ብሪጣንያ ዝመጹ ገያሾ ነቲ ቫይረስ ከም ዝረኸበት ክትሕብር እንከላ፣ ዴንማርክ፣ ኣውስትራልያን ኔዘርላንድን እውን ኣቐዲመን ነዚ ሓድሽ ዓይነት ቫይረስ ኣብ ሃገረን ምርካበን ኣረጋጊጸን እየን ነይረን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ፣ ሰላም ንዓኹም።